ክቡር ጋሻና ደራሲ መለስ ንጉሰ፣ ብዛዕባ ኣብ መንጎ ግጥምን ሕደማን ዘሎ ፍልልይ ኣብሪህካ ገሊጽካልና ኢኻ እሞ፣ እስከ ብዙሓት ገጠምቲ ኣለዉ፣ ኣፊሪና ንባዕልና ድመጹስ ኣለዉ ግጥምታት ዘቕርቡልና። ከምኡውን ከማይ ዓይነት ሰባት ወይ ካባይ ዝዓብዩ መንእሰያት ስነ ጽሑፍ ገለ ፍቱን እዮም። ነዚኦም ኣጠቓልል ኣቢልካ እስከ ለበዋ ክትበልና ኢኻ። ኣብኡ ከለኻ ከኣ ናይ ምንባብ፣ ነቶም ምንባብ ዘይፈትዉ ሰባት ማለት እዩ፣ ናይ ምንባብ ድሌት ክህልዎም ከም ዝግባእ ገለ ለበዋ ክትገድፈልና። ሕራይ። ኣነ ብተፈጥሮይ እዚ ለበዋን ምኽርን ኣይፈቱን እንድየ። ኩሉ ሻዕ ዝዛረቦ ግን፣ ኣንብቡ ኢለ ግን ክመክርሲ ይደሊ እየ። ሕጂ እዚ ሓደ እቶም ገጠምቲ ቆልዑ ዝመጹ ዘለዉ ንኣሽቱ መንእሰያት ጽቡቕ ተበግሶታት እዩ። ባህርያዊ ነገር እዩ ከዓ ክገጥሙ፣ ግጥሚ ሪኦም ከዓኒ ከምኣቶም ክገጥሙ ካልኦት ክተባብዑ ገለ ጽቡቕ እዩ። ሕጂ እቲ ጀሚሮሞ ዘለዉ ክቕጽልዎ ይላበዎም። ንባብ ግን ኩሉ ግዜ በቃ ሕጂ ኣብ ውድድር እዩ በቃ። እዚ ንባብ ማለት ኣብ ዓለም ተወዳዳሪ ምዃን እዩ። ምንባብሲ እንተ ደኣ ዘየንቢብካ ክትተርፍ ምዃንካ እዚኣ ፍልጥቲ እያ። ኣብ ህይወት እውን ከምኡ እዩ። እቲ ናይ ህይወት ተመክሮታት ከተንብቦ ኣለካ። መጽሓፍቲ ከተንብብ ኣለካ። ናይ ትምህርትኻ ከተንብቦ ኣለካ። እቲ ንስኻ ትፈትዎ ዓይነት ሞያ ከተንብቦ ኣለካ። ከየንበብካ ተወዳዳሪ ክትከውን ኣይትኽእልን ኢኻ። ወይ ከዓ ከየንበብካ ነቲ ተሰርሐ ንዕኡ ዝበቅዕ ወይ ልዕሊኡ ስራሕ ክትሰርሕ ከጸግመካ እዩ። ሕጂ ከተንብብ ግድን እዩ። እንተደይ ኣንቢብካ ከዓኒ ክትተርፍ ኢኻ ማለት እዩ። ሕጂ ኣብ ኩሉ ነገር ንኸይትተርፍ ንዓኻ እውን ነቲ ኣእምሮኻ ከብልሕ ዝኽእል እዩ እቲ ንባብ ዝበሃል። ስለዚ በዚ ኩሉ ምኽንያታት እቶም ብንኣሽቱኦም እንተ ደኣ እንዳንበቡ ንኣእምሮኦም እንዳመገቡ፣ ምኽንያቱ እቲ ንባብ ኩሉ ግዜ ከም ዝበሃል ናይ ኣእምሮ መግቢ እዩ። ብኣፍካ ዝኣቱ እንጀራ ጥራይ ኣይኮነን መግቢ፣ ኣእምሮ ከዓኒ ምምጋብ የድልዮ። እንተ ደኣ ስቕ ኢሉ ኣእምሮ ስቕ ኢሉ ደቂሱ ብኡ ገይሩ ይድቅስ እዩ። ምኽንያቱ ንባብ ኣእምሮ ዘበራብር ነገር እዩ። ነቲ ኣእምሮስ ዘበራብሮ እዩ። ሓደ ሓደ ግዜ ከኣ ፈውሲ ዝኾነሉ ኣሎ። ካብ ዶክተር ንላዕልስ ፈውሲ ይኸውን እዩ። ምኽንያቱ ንሓደ ሕሙም ሓደ ዶክተር መጀመርታ ሕማሙ እዩ ዝሓቶ። እሱ ሕማሙ ምስ ነገሮ ፈውሲ ይህቦ። መጽሓፍ ግን ባዕሉ ሕማምካ ነጊሩ እዩ ፈውሲ ዝነግር። ስለዚ ፈውሲ እንኮላይ ስለ ዝኾነ እቶም መንእሰያት ከንብቡ ክኽእሉ ኣለዎም። ንባብ ኩሉ ነገር ስለ ዝኾነ ማለት እዩ። ሕራይ፣ መለስ ንጉሰ፣ ብዛዕባ ንባብ ኮነ ካልእ ኣስፊሕካ ገሊጽካልና፣ ከምኡውን ምኽርታት መኺርካልና፣ ተዓዘብትና እውን ናይ ምንባብ ወልፊ ንኸሕድሩ ተስፋ ንገብር። ሕጂ ኣብዚኣ ቀዳመይቲ መጽሓፍካ እያ መስለኒ ዘሎ እዩ ዝህሉ፣ እኩብ ግጥምታት ኣለዋ። እስከ ብዛዕባ ድሕረ ባይታኣ ክትነግረና። እዎ፣ እዚኣ ግጥሚ እኽብካብ እያ። ኣቐዲሙ መጀመርታ እዚኣ ናይ እኩብ ግጥሚ ንዓይ ከም መጽሓፍ፣ ብናተይ ብውልቀይ ዝገበርኩዎ ቀዳመይቲ መጽሓፍ እያ። እቲ ጽሑፋት ግን ኣቐዲሙ ኣብ ጋዜጣ ሓዳስ ኤርትራን ኣብ ሬድዮ ድምፂ ሓፋሽ ከምኡውን ኣብ ዝተፈላለየ መጽሔታት ዝወፅእ ዝነበረ ግጥምታት እዩ። ካብ ቅድም ኣትሒዙ ደሓር ተኣኪቡ እዚ ግጥምታት ኣብዚ ዘሎ ንውድድር ራይቦክ ዝበሃል ነይሩ፣ ባህላዊ ጉዳያት ህግደፍ ዘካይዶ፣ ብመጽሓፍ ደረጃ ተወዳዲራስ ኣብ 2002 ቀዳመይቲ ዝወጸት እያ እዚኣ መጽሓፍ። ካብ ትግርኛ ሓንቲ እያ ትሽለም ነይራ። እዚኣ ተዓዊታ ተሸሊማ። ብድሕሪኡ ኣነ 2008 ነዊሕ ጸኒሐ ማለት እዩ ድሕሪ እቲ ሽልማት የሕቲመያ እዚኣ። ቅድሚኡ ኣብዚ ግጥሚ ዘሎ ምስ ካልኦት ገጠምቲ ናይ ሃገርና ተሓዊሱ ካልእ መጽሓፍ ብእንግሊዝ ይኹን ብእንግሊዝኛን ብትግርኛን ብዓረብን ዝተሓተመ ኣሎ። Who Needs a Story ትብል መጽሓፍ፣ ኣብኡ እውን ግጥምታተይ ኣሎ። ባህላዊ ጉዳያት ህግደፍ ዝገበሮ ካልእ መጽሓፍ እውን ኣሎ፣ ቅድሚ እዚ ዝጸሓፍኮ ማለት እዩ። ብውልቀይ ናተይ ኢለ ዝጀመርኳ ግን እዚኣ ዘሎ እዩ ዝህሉ። ሕጂ እቲ ታሪኻ ከምዚ ይመስል ነይሩ። ሕራይ፣ ኣብዚኣ ንፊርና ትኸውን እያ ትብላ ግጥሚ ተላስ ክትገጥመና። እንታይ ደኣ ክንብል ኢና እንደ ማለት እዚ ብዙሕ ሰብ ዝፈትዋ እንታይ እዩ? ንኣሽቱ ፈትዎ ኸውን ኢለ ዝግምታ ኣርማዴና ዶ ከነንብበሎ? ሕራይ። እወ፣ ኣርማዲሎ ከንብባ እየ። ናይ ህጻናት ፈትዋ ኾን እዮም ምናልባት። ብዙሕ ሰብ ይዝክራ እዩ ኣርማዲዮና። ምስለይ ኣባኻ እየ ዝሪኦ፣ ግርማ ገዛ ኔርካ ኣርማድዮ። ሎሚ ግን ማዕጾኻ ተመኒዑ፣ ትሬቶኻ ተቐላሊዑ፣ ሓጨጭታኻ ከብዲ ሰብ በሊዑ፣ ዝባንካ ጠሪዑ፣ ኣብ ዓዲ ዘይሰምዑ። ቬትሮኻ ተሰባቢሩ፣ መረጼንካ ዘይምህላው ሓሪሩ። በብሓደ ወጺኦም ኩሎም ቶም ሓጻዊን ጉዕዞ በዚሕካ፣ ኣእጋርካ የለውን። ሓፍ ተበልናካስ ኩርሚ ኢልካ፣ ዓኽ ኣርማድዮና ብንኡስካ ኣሪግካ። እዚ እኮ ሃሊኻ ደሓን እቶ፣ ሓዝሓዝ ጸኒሕካ ደበዚቶ፣ ማይ ተመናይ ኔርካ ንስልታንታ እቶ። ሓንሳብ ከይጸናሕካ ቀይርካ መገሽቶ፣ ኬድካ ከኣ ኢሎምና ንዓዲ ኣቤቶ። ኣንታ ኮፍ ዘይትብል ጎዳይፍ ቀሓውታ፣ ደርጓዕጓዕ እናበልካስ ኬድካ ንሰኒታ፣ ሓንሳብ ከይኣረፍካ ዓመት መመላእታ፣ ድሕሪ ሸሽዱሽተስ ኣብ ክልተ ቦታ። ኣጆኻ ኣርማድዮና፣ እንታይ ኮንካ ትሓዝን፣ ከምዛ ዘይትሰምዕ እምኒ ዘይትኸውን፣ እንታይ ኮንካ ተስቆርቁር፣ ሓላፊ እንድዩ ሽግር። ኮፍ እትብለሉ ረጊእኻ ብዓቕሊ፣ ኣብ ጎንኻ ጌርካ ስእሊ ወዲ ስእሊ። ርሑቕ መዓስ ኮይኑ ክመጽእ እኮዩ፣ ወይለኦም ንዓኻ እዚ ዝፈደዩ። ኣርማድዮና፣ እንታይ ኮንካ ትዕዘም፣ ይሓዊ ቁስሊ፣ ኣይትቆንዞ ኣይትሕመም። ተጸሚምካ ኣሕልፎ ንሽግር መከራ፣ ስንኻ ነኺስካ ንግዜ ስገራ። ቁሊሕ ክትብል እንድያስ እዛ ማርያም ኣስመራ እያ ትብል። ብ96 እያ ብጣዕሚ ተጻሒፋ። ብዙሓት ገጠምቲ ኣለዉና፣ ከምኡ ዘንብቡ ሰባት ኣለዉ። ንዓና ንኣሽቱኸ መጽሓፍ ተሓሲብካልና ኣለኻ ዶ? እወ፣ ከምኡ ይሓስብ እንዴ፣ ንቆልዑ ዝኸውን ከመይ ገይሮም ክመሃሩ ከም ዘለዎም፣ ከመይ ገይሮም ክጽሕፉ ከም ዘለዎም። መብዛሕትኡ እዋን ግን ንዓበይቲ ክጽሕፍ ኣዝዩ ይቐልል ካብ ንናሽቱ። ብጣዕሚ እዩ ከቢድ ናይ ህጻናት መጽሓፍ ክትገብር። ሕጂ ኣለዉ ብዙሓት ዝጽሕፉ ብጣዕሚ እዮም ዝገርሙኒ እቲ ስታይል። ምኽንያቱስ እቲ ናይ ህጻን ሳይኮሎጂ ጽቡቕ ክትፈልጦ የድሊ፣ እቲ ኣእምሮኡ ክትፈልጦ የድሊ። ምኽንያቱ ክትጽሕፍ ከለኻ ከዓኒ ብፍላይ ታርጌት ናትካ ኦድየንስ ከምዚ እዩ ክኸውን ዘለዎ ኢልካ ቆልዑ ቅድሚት ጌርካ ትገብሮ፣ ገለ ነገር ከይትጋገ እናፈራህካ ኢኻ ትገብሮ። ሕጂ ግን ኣነ ከምኡ እሓስብ እየ። እቲ ቻይልድ ሳይኮሎጂ ዝብሎ እውን ወሲደዮ እንዴ። ሕጂ ብዛዕባኦም ክጽሕፍ ይደሊ እየ። ኣብቲ ደረጃ ዕድሚኦም እንታይ ከንብቡ ከም ዘለዎም፣ ብኸመይ ኢንስፓየር ይኾኑ፣ ከመይ ገይሮም ይተባብዑ፣ ከመይ ገይሮም ክጽሕፉ ይኽእሉ፣ ከመይ ገይሮም ነገራት ክርድኡ ይኽእሉ፣ መደብ ከምኡ ኣሎ። ብፍሉይ ንፊዮሪና ተኾይኑ ግን ሓደ መዓልቲ እንድሕር ኣምጺኹምለይ ብነጻ ክምህር እኽእል እየ። ኧረ፣ ክንጽበየካ ኢና ንሕና እውን። ስለቲ ግዜኻ ሂብካ ብዙሕ ትምህርትታት ብዛዕባ ግጥሚ፣ ስነ ጽሑፍ ከምኡ መጽሓፍቲ ብምምሃርካ ኣዚና ብሽመይን ብሽም ተኸታተልቲ መደብ ፊዮሪናን ኣዝየ የመስግነካ። ኣነ ከዓ የመስግነኩም። ህጻናት ከዓ ኩሉ ሰብ እንድዩ ዝፈትዎም። ህጻናት ፈቱ እየ ተኢልካሲ ሎሚ ወላ ሓደ ኩሉ ሰብ ህጻን ንህጻን ዘይፈቱ የለን። ሕጂ እቲኦም ህጻናት ኣብኡ ዝመጹ ብጣዕሚ ብፍቕሪ ኣብ ውሽጥና ዝኣተዉ ብዙሓት ኣለዉ። ሕጂ እቲኣ መደብ ቀጽልዋ፣ ብጣዕሚ ጽቡቕ ኣሎ። ንዓይ ከኣ የቐንየለይ፣ ምስ ህጻናት ይኹን ምስ ካልኦት ዘላለኹምኒ። ኧረ የቐንየልና። እምበኣር ፍቱዋት ተኸታተልቲ መደብ ፊዮሪና፣ ከምዚ ደራሲ መለስ ንጉሰ ክብለኩም ዝጸንሐ፣ ንኸብድና ጥራይ ዘይኮነ ንኣእምሮና እውን መግቢ የድልዮ እዩ። እሱ ድማ ምንባብ መጽሓፍቲ እዩ። ዝተፈላለየ መጽሓፍቲ ብምንባብ ኣእምሮና መግቢ ንሃቦ። ሎማዓንቲ ዝነበረ ምዕላል እዚ ክትከታተልዎ ዝጸናሕኩም ነይሩ። ኣብ ዝመጽእ ግዜ ድማ ምስ ካልእ ጋሻ ክንራኸብ። ክሳብ ሽዑ ግን ሰሰናዩ ንኹልና። ቻው።